እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ? ሰዓት 9 ኣኺሉ ንሎሚ ምሸት ዝተዳለወ ዜና ሒዝና ቀሪብና ኣለና። ኣቕራቢ ዜና ሳምሶን ሃይለ። ፈለማ ምክትታልኩም ንዕድም። ኣስዒብና ድማ ኣርእስታት ዜና ነቕርብ። ኣብ መወሸቢ ማእከላት ዞባ ደቡብ ብዝተገብረ ምርመራታት 24 ዜጋታት ኮሮና ቫይረስ ምልካፎም ተረጋጊጹ። ሃገራዊ ትካል ሕርሻዊ ምርምር ሓልሓለ ንጥፈታቱ ዘዕግብ ፍረ ይህብ ከም ዘሎ ሓቢሩ። ኣብ ንኡስ ዞባ ሰገነይቲ ምሩጽ ዘርኢ ድንሽ ጽቡቕ ውጽኢት ተረኺብዎ። መራሕቲ ኣባል ሃገራት ኣፔክ ክፉትን ኣቐዲሙ ክትንበ ዝከኣልን ንግዳዊ ፖሊሲታት ክተኣታቶ ተሰማሚዖም። ስዑድ ዓረብን ቱርክን ዝምድነአን ንምምሕያሽ ክሰርሓ ተረዳዲአን። ኣብ ከተማ ካቡል ዝተፈጸመ መጥቃዕቲ ሮኬታት ሰብኣውን ንዋታውን ክሳራታት ኣውሪዱ። ሓበሬታ ካብ ሚኒስትሪ ጥዕና። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ሎሚ 21 ሕዳር ብዝተገብረ ናይ ላቦራቶሪ ምርመራታት 24 ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንቲ ብፍኑው ካብ ኢትዮጵያ ዝተመልሱ ዜጋታት 23 ኣብ መወሸቢ ማእከል ሰንዓፈ፣ ሓደ ድማ ኣብ መወሸቢ ማእከል ጾረና ተዓቒቦም ጸኒሖም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ደቡብ ተዓቒቦም ሕክምናዊ ክንክን ክግበረሎም ዝጸንሑ 17 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 551 በጺሑ ኣሎ። 473 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ዝተፋነዉ ክኾኑ እንከለዉ፣ 78 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 21 ሕዳር 2020። ኣብ ሃገራዊ ትካል ሕርሻዊ ምርምር ሓልሓለ ዝተዳለወ ምሩጽ ኣዝርእቲ ዘዕግብ ፍረ ከም ዝሃበ ኣብቲ ትካል ዝነጥፉ ክኢላታት ገሊጾም። ወኪል ኤሪና ፊልሞን ትካቦ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ኣዜብ ብርሃነ። ሃገራዊ ትካል ሕርሻዊ ምርምር ሓልሓለ ምሩጽ ኣዝርእቲ ናብ ሓረስቶት ብምዝርጋሕ እቶታውነት ሕርሻ ንምኽዕባት ዘካይዶ ዘሎ ጻዕሪ ዘዕግብ ውጽኢት ይህብ ከም ዘሎ ላዕለዋይ ተመራማሪ ምምሕያሽ ኣዝርእቲ ኣቶ ንጉሰ ኣብርሃ ንኤሪና ኣብ ዝሃቦ ሓበሬታ ገሊጹ። ተጠቃምነት ምሩጽ ኣዝርእቲ ኣብ መስርሕ ምርግጋጽ ውሕስነት መግቢ ወሳኒ ምዃኑ ዝጠቐሰ ኣቶ ንጉሰ፣ በዚ መሰረት ሃገራዊ ትካል ሕርሻዊ ምርምር ሓልሓለ ኣብቶም መሰረታውያን ኣካል ጥረታትን ናይ ቅብኢ ኣዝርእትን ናይ ምምሕያሽ ምርምራት ብምክያድ ናብ ሓረስቶት ይዝርግሕ ከም ዘሎ ኣፍሊጡ። ክሳብ ሕጂ ኣብ መሸላ ዝሰራሕናዮም ልዕሊ 17 ዝኾና ዓይነት ኣውፂና ኢና፣ ሰሪሕና ኢና። ኣብ ብልቱካ ትራእና ዝተፈላለዩ ባህርያት ዘለዎም ሽዱሽተ ዓይነት ኣውፂና ኢና። ኣብዚ ናይ ከበሳ እንተረኣና ኸዓ ኣብ ስርናይ፣ ስገም፣ ጥረታት ኣድሂብና ኢና ንሰርሕ። ሕጂ ንኣብነት ኣብዚ ናይ ስርናይ እንተረኣና ብሰፊሑ ተዘርጊሑ ዘሎ ኣብዚ ናይ ዞባ ደቡብ፣ ዞባ ማእከል ካብ ምርምር ሕርሻ ብምርምር ተሰርሑ ማቴርያልስ ኢና ዘርጊሕና። ብፍላይ ምሩጽ ኣዝርእቲ ስርናይ፣ መሸላ፣ ብልቱግን ኣብ ዞባታት ዓንሰባ፣ ደቡብን ማእከልን ጋሽ ባርካን ተፈቲኖም ዘዕግብ ውጽኢት ከም ዝሃቡ ዝሓበረ ኣቶ ንጉሰ፣ ኣብ ሓጺር ግዜ ብርኩት ፍረ ዝህቡ ከምኡውን ደርቅን ሕማምን ዝጻወሩ ብምዃኖም ብልጫ ከም ዘለዎም ሓቢሩ። ኣብ ዞባ ደቡብ ኣብ ዝሓለፈ 3 ዓመታት ዘርኢ ንምብዛሕ ብዝወጸ ውጥን መሰረት ንሓረስቶት ዝተዓደሉ ኣቲላን ሲድራን ዝተባህሉ ምሩጻት ኣዝርእቲ ስርናይ ኣብቲ ጽቡቕ ክንክንን ክትትልን ዝተገብረሉ ግራውቲ ካብ ሄክታር ካብ 40 ክሳብ 60 ኩንታል ምህርቲ ከም ዝሃቡ፣ ኣብ ቆላታት ዝተዘርአ ሰዓረ ዝተሰምየ ምሩጽ ዘርኢ መሸላ እውን ጽቡቕ ውጽኢት ከም ዝተረኽቦ ክፍለጥ ተኻኢሉ ኣሎ። ሕጂ ኣብዚ ናይ ስርናይ እንተረኣና እቲ ቤዝላይን እቲ መጽናዕቲ ከም ተገይሩ 8 ኩንታል ኣብ ሄክታር እዩ ዝብል። ሕጂ ግን በዚ ናይ ምርምር ሕርሻ ተማእኪሉ ዝወጽእ ዘሎ ዓይነት ስርናይ ክሳብ 60 ኩንታል ኣብ ሄክታር ከእቱ ከም ዝኽእል ርኢና ኣለና ብግብሪ ኣብ ግራት ሓረስታይ። እዚ ኸኣ እንታይ እዩ? እቲ ምብዛሕ ዘርኢ ኣብ ሓረስቶት ዘማእከለ ኢና ሕጂ ብክላስተር መልክዕ ብጥሙር መልክዕ ኢና ሒዝናዮ ዘለና። እዚ ኸኣ ውጽኢታዊ ኮይኑ ረኺብናዮ ኣለና። ምኽንያቱ እቲ ሓደ ዓይነት ዘርኢ ኣብ ሓደ ዓዲ ተእቱ፣ ወለንታዊ ዝኾኑ ሓረስቶት ትመርጽ፣ ስልጠና ንህቦም፣ መምርሒ ንህቦም፣ በቲ ተዋህቦም መምርሒ ብኡ መሰረት የተግብርዎ። ናይ ብሓቂ እቲ እቶታውነትን ካብ ዝነበሮ ዝሓሸ ክንረክብ ክኢልና ኣለና። ነዚ ውጽኢት እዚ ብሓፈሻ ነቲ ናይ ስርናይ ድማ ብፍላይ ዝተገንዘቡ ሓረስቶት ብብዝሒ ጠለባት የቕርቡ ምህላዎም ዝሓበረ ኣቶ ንጉሰ፣ ሚኒስትሪ ሕርሻ ነዚ ጠለባቶም ንምምላእ ኣብ ኣብነታውያን ሓረስቶት ዘርጊሑ የባዝሖ ከም ዘሎ፣ ጥረታትን ናይ ቅብኢ ኣዝርእትን ድማ ናይ ምርምር ደረጃታት ሓሊፎም ናብ ሓረስቶት ንኽዝርግሑ መደብ ከም ዘሎ ኣፍሊጡ። ኣቶ ንጉሰ ኣብ መወዳእታ ሓረስቶት እቲ ዝድለ እቶት ንኽረኽቡ ብሞያውያን ሕርሻ ንዝወሃቦም ምኽሪ ብምትግባር ግራውቶም ብዝግባእ ክድኩዑን ከለሳልሱን ከምኡውን ኣብ ግዜኡ ክጽህዩን ካብ ሕማማት ክከላኸሉን ብምዝኽኻር ምዕቃብ ማይን ሓመድን ክድፍኣሉ ተላብዩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሰገነይቲ ኣብ ኣስታት 9 ሄክታር ዝተዘርአ ክልተ ዓይነታት ምሩጽ ዘርኢ ድንሽ ጽቡቕ ውጽኢት ከም እተረኽቦ ሓረስቶት ገሊጾም። እቲ ኣብ ሽዱሽተ ምምሕዳራት ከባቢ ንሓረስቶት ተዓዲሉ ዝተዘርአ ምሩጽ ዘርኢ ድንሽ ኣቐዲሙ ተፈቲኑ ዝምስገን ውጽኢት ዝሃበ ምዃኑ ክፍለጥ ተኻኢሉ ኣሎ። ሓረስቶት ኣብ ዝሃብዎ ርእይቶ፣ ምሩጽ ዘርኢ ድንሽ ኣዝዩ ኣርባሒ ምዃኑ ብምጥቃስ፣ ንነብሶም ኮይኖም ዕዳጋ ኣብ ምርግጋእ ኣበርክቶ ክገብሩ ዘለዎም ተስፋ ገሊጾም። ንሳቶም ብተወሳኺ፣ ሕማቕ ዝበሃል መሬት ስለ ዘየለ፣ ካልኦት ሓረስቶት እውን ምቅይያር ዘርኢ ከዘውትሩን ምሩጽ ኣዝርእቲ ክጥቀሙን ኣዘኻኺሮም። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሰገነይቲ ኣቶ እያሱ ኣሰፋ ብወገኑ፣ ንኣገዳስነት ምሩጽ ዘርኢ ኣብ ምኽዕባት እቶታውነት ብምጥቃስ፣ ብሰፊሑ ንምትእትታው ይስርሓሉ ከም ዘሎ ሓቢሩ። ሃማደኤ ጨንፈር ኢጣልያ ብ15 ሕዳር ኣብ ዘቃንዖ ኣኼባ፣ ትግባረ ወጺኡ ዝነበረ ውጥን ስራሕ ብምግምጋም፣ ተኣትዩ ምስ ዘሎ መድረኽ ዝሳነ ሓድሽ መደባት ስራሕ ሓንጺጹ። ኣብቲ ብማንዛ ዝተሰላሰለ ኣኼባ፣ ኣካየድቲ ጨንፈርን ንኡስ ጨናፍርን ኣብ ከተማታት ጀኔቫ፣ ሚላኖ፣ ብሬሻ፣ ፓርማ፣ ቦሎኛ፣ ፒሳ፣ ፒስቶያ፣ ሮማ፣ ናፖሊ፣ ቴራሞ፣ ፔስካራ፣ ካታንያን ፊረንሰን ከም እተሳተፋ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ኣብ ዘስምዖ ቃል፣ ንህሉው ኩነታት ሃገር ዝምልከት መብርሂ ድሕሪ ምሃብ፣ ሃማደኤ ጨንፈር ኢጣልያ ውዳቤታቱ ብምንጥጣፍን ብምስፋሕን መድረኻዊ ተልእኾ ብኣድማዕነት ከም ዘተግብር ዘለዎ ጽኑዕ እምነት ገሊጹ። ኣደ መንበር ናይቲ ጨንፈር ወይዘሮ ትዕግስቲ ጸጋይ ኣብ ዘቕረበቶ ጸብጻብ፣ ተወጢኑ ዝነበረ መደባት ብሰንኪ ለብዒ ኮሮና ቫይረስን ንምቁጽጻር ዝወጸ ቅጥዕታትን ከምቲ ዝድለ እኳ እንተዘይተተግበረ፣ ኣብ ውሽጥን ወጻእን ዝነብሩ ዜጋታት ንመኸተ ናይቲ ለብዒ ኣብ ዝገበርዎ ኣበርክቶ እጃመን ከም ዝገበራ ብምሕባር፣ ንቕሓት ኣባላት ኣብ ህሉው ኩነታትን መጻኢ ኣመታትን ክብ ምባል፣ ናይ ስራሕ ግዜአን ንዝኣኸለ ኣካየድቲ ኣካላትን ጨንፈርን ጉባኤ ምክያድ፣ ከምኡውን ኣብ መንእሰያት ሓያል ጎስጓሳት ብምክያድ ከም ዝውደባ ምግባር ካብቶም ቀንዲ መደባት ከም ዝኾኑ ኣብሪሃ። ተሳተፍቲ ኣብ መወዳእታ ተኣትዩ ዘሎ ሓድሽ መድረኽ ዝጠልቦ ኩልንትናዊ ተሳትፎን ኣበርክቶን ክገብራ ዘለወን ድልውነት ኣረጋጊጸን። ክትከታተልዎ ዝጸናሕኩም ዜና ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ምሳና ጽንሑ። መራሕቲ ኣባል ሃገራት ቁጠባዊ ምትሕብባር ሃገራት ኤስያን ፓስፊክን ማለት ኣፔክ፣ ለበዳ ኮሮና ቫይረስ ፈጢርዎ ዘሎ ቁጠባዊ ውድቀት ንምሕዋይ ክፉትን ኣቐዲሙ ክትንበ ዝከኣልን ንግዳዊ ፖሊሲታት ክተኣታቶ ተሰማሚዖም። መራሕቲ ናይዚ ኣሜሪካን ቻይናን ዝርከበን 21 ሃገራት ዝሓቁፍ ውድብ ብ19ን 20ን ሕዳር ብመሪሕነት ማሌዥያ ብማንዛ ኣብ ዘካየድዎ ዓመታዊ ዋዕላ እዮም ኣብዚ ስምምዕ እዚ በጺሖም። ብዘይካዚ መራሕቲ ኣፔክ ኣብዚ ናይ ለበዳ ኮሮና ቫይረስ እዋን ቁጠባዊ ዕብየት ንምርግጋጽ ናጻን ፍትሓውን ንጥፈታት ንግድን ወፍርን ምፍጣር ኣገዳስነቱ ልዑል ምዃኑ ብምግንዛብ ዓጋትን ናብ ውልቀ ረብሓ ዝጠመተን ፖሊሲታት ከይክሰት ከም እተረዳድኡ ተሓቢሮም። ኣብ 2018 መራሕቲ ኣባል ሃገራት ብሰንክቲ ኣብ መንጎ ኣሜሪካን ቻይናን ዝተፈጥረ ንግዳዊ ምትፍናን ናብ ሓደ ምርድዳእ ከይበጽሑ ዋዕላኦም ከም ዝዛዘሙ ዝጠቕሱ ጸብጻባት፣ እዚ ናይ ሎሚ ዓመት ዋዕላ እውን እንተኾነ እቲ ንግዳዊ ምትፍናን ገና መዕለቢ ከይተረኽቦ ብምክያዱ ዝርከቦ ፍረ ክሳብ ክንድኡ ዝጋነን ከም ዘይኮነ እዩ ዝግለጽ። ስዑድ ዓረብን ቱርክን ኩሉ መዳያዊ ዝምድነአን ንምምሕያሽ ዘለወን ፍልልያት ንምጽባብን ዘኽእል ናይ ምብህሃል መድረኻት ክፉት ክገብርኦ ከም እተረዳድኣ መንግስቲ ቱርኪ ብ20 ሕዳር ሓቢሩ። ክልቲአን ሃገራት ኣብዚ ምርድዳእ እዚ ዝበጽሓ ንጉስ ሳልማን ቢን ዓብዱል ዓዚዝን ፕረዚደንት ቱርኪ ረሲፕ ጠይብ ኤርዶጋንን ኣብ ዘካየድዎ ናይ ቴሌፎን ርክብ እዩ። ወግዓዊ ኣገልግሎት ዜና ስዑድያ ኣብ ዘጋውሖ ዜናዊ ጸብጻብ፣ ንጉስ ሳልማን ብጉዳይ እቲ ሎሚ 21 ጽባሕ 22 ሕዳር ብመሪሕነት ስዑድያ ብማንዛ ዝካየድ ዋዕላ መራሕቲ ኣባል ሃገራት ጉጅለ 20 ምስ ፕረዚደንት ቱርኪ ናይ ቴሌፎን ዝርርብ ከም ዘካየደ ብምጥቃስ፣ እቲ ርክብ ብቐንዱ ኣብ ዛዕባታት ርክብ ኣባል ሃገራት ጉጅለ 20 ዘተኮረ ምንባሩ ኣፍሊጡ። ስዑድ ዓረብን ቱርክን ንዝሓለፈ ዓመታት ኣብ ዞባውን ኣህጉራውን ጉዳያት ከም ዘይተቓደዋ ዝሕብሩ ጸብጻባት፣ ቱርኪ ንእስላማውያን ፖለቲካውያን ጉጅለታት ንእትገብሮ ደገፍ ስዑድያ ክትቃወሞ ምጽንሓ የረድኡ። ብዘይካዚ፣ መንግስቲ ስዑድያ ኣብ ልዕሊ እታው ንብረት ቱርኪ ዘይወግዓዊ እገዳታትን ማሕንቖታትን ኣንቢሩ ከም ዘሎ ቱርካውያን ነጋዶ ክኸሱ ምጽንሖም ድማ ይግለጽ። ርክብ መራሕቲ ክልቲአን ሃገራት ኣብ ምምሕያሽ ኩሉ መዳያዊ ዝምድናታት ሃገራት ማእከላይ ምብራቕ ልዑል እጃም ከም ዘለዎ እዮም ምስቲ ዞባ ቅርበት ዘለዎም ተንተንቲ ዝእምቱ። ሚኒስተር ጉዳያት ወጻኢ ቻይና ዋንግ ዩ ብቐንዱ ኣብ ጉዳይ ሰሜን ኮርያን ሳዕቤናት ለብዒ ኮሮና ቫይረስን ዘተኮረ ዝርርብ ምስ ላዕለዎት ሰብ መዚ ደቡብ ኮርያ ንምክያድ ዝመጽእ ሰሙን ናይ ሰለስተ መዓልታት ናይ ስራሕ ምብጻሕ ክፍጽም ምዃኑ ተገሊጹ። ሚኒስትሪ ጉዳያት ወጻኢ ደቡብ ኮርያ ሎም 21 ሕዳር ኣብ ዝሃቦ መግለጺ፣ ሚኒስተር ዋንግ ኣብ ዑደቱ ፕረዚደንት ቻይና ሺ ጂንፒንግ ኣብ ቀረባ መጻኢ ኣብ ደቡብ ኮርያ ከካይዶ ተወጢኑ ንዘሎ ምብጻሕ ብዝምልከት እውን ምስ ሰብ መዚ እታ ሃገር ከም ዝዝቲ ኣፍሊጡ። ፕረዚደንት ቻይና ኣብ ምጅማር ናይዚ ዓመት ኣብ ደቡብ ኮርያ ዑደት ክፍጽም መደብ እኳ እንተነበረ፣ ብሰንኪ ስግኣት ለብዒ ኮሮና ቫይረስ እቲ ዑደት ከም እተሰጋገረ ኣይርሳዕን። ሚኒስተር ጉዳያት ወጻኢ ደቡብ ኮርያ ካንግ ኪዩንግ ዋ ንባይቶ ሃገራ ኣብ ዝሃበቶ ሓበሬታ፣ ፕረዚደንት ሺ ጂንፒንግ ዑደት ዘካይደሉ ዝተቖጽረ ዕለት እኳ እንተዘየለ፣ ለብዒ ኮሮና ቫይረስ ምስ ኣብቅዐ ክኸውን ክልቲአን ሃገራት ከም እተረዳድኣ እያ ገሊጻ። ደቡብ ኮርያን ቻይናን ብጉዳይቲ ኣሜሪካ ኣብ ደቡብ ኮርያ ተኺላቶ ዘላ ዝተራቐቐ ጸረ ሚሳይል ተተፋኒነን እኳ እንተለዋ፣ ንግዳውን ቁጠባውን ዝምድነአን ንምዕዛዝ ግና ተኸታታሊ ናይ ላዕለዎት ሰብ መዚ ምብጽጻሕ ከካይዳ ምጽንሐን ዝፍለጥ እዩ። ብጉዳይ ኣብ መንጎ ሰሜን ኮርያን ኣሜሪካን ተበጋጊሱ ዝነበረ ግን ከኣ ዛጊት ውጽኢት ዘይተረኽቦ ዲፕሎማስያዊ ጻዕርታት ደቡብ ኮርያን ቻይናን ተኸታታሊ ቀጥታዊ ርክብ ከካይዳ ጸኒሐን እየን። ሎሚ 21 ሕዳር ኣብ ከተማ ካቡል ኣፍጋኒስታን ህዝቢ ብብዝሒ ኣብ ዝርከበሉ ከባቢታት ብዝተፈጸመ መጥቃዕቲ ሮኬታት ብውሕዱ ሸሞንተ ሰባት ከም እተቐትሉን 31 ከም ዝቖሰሉን ማዕከናት ዜና ገሊጸን። መብዛሕትኡ ካብቲ ሮኬታት ኣብ ከባቢ ዲፕሎማስያዊ ማእከላትን ኤምባሲታት ሃገራት ምዕራብን ከም ዝዓለበ ዝጠቕሱ እቶም ሰብ መዚ፣ ከቢድ ራዕድን ነውጽን ከም ዝፈጠረ ገሊጾም። ዛጊት ናይዚ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ተመሳሳሊ መጥቃዕቲ ከካይድ ብዝጸንሐ ሽበራዊ ጉጅለ ዳዕሽ ዝተሃንደሰ ክኸውን ዘሎ ተኽእሎ ልዑል ምዃኑ ሰብ መዚ ጸጥታ ኣፍጋኒስታን ሓቢሮም። እዚ መጥቃዕቲ እዚ ሓደ መዓልቲ ድሕሪቲ ኣሜሪካ ኣብ ኣፍጋኒስታን ዝርከብ ሰራዊታ ንምስሓብ ዘውጽኣቶ ውጥን ብወግዒ ምግላጻ ይስዕብ ብምህላው፣ ነቲ ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ዝካየድ ዘሎ ዘተ ሰላም ንምትዕንቓፍ ዝወጸ መደብ ከየጎናድቦ ዘስግእ ምዃኑ ምስታ ሃገር ቅርበት ዘለዎም ተንተንቲ ይገልጹ። መንግስቲ ኣልጀርያ ኣብ ምጅማር ናይዚ ወርሒ ኣብ ሰፊሕ ክፋል እታ ሃገር ዝተኸስተ ባርዕ መሮር ኣብ ልዕሊ ሓምላይ ሽፋን ዘውረዶ ዕንወት ንምሕዋይን ዕቃበ ኣከባቢ ንምርግጋጽን ሎሚ 21 ሕዳር ሓድሽ ወፍሪ ምግራብን ምስፋሕ ሓምላይን ሽፋንን ኣበጊሱ። ኣብዚ ቀዳማይ ሚኒስተር ዓብዱል ዓዚዝ ጀራድ ብወግዒ ዘበገሶ ካብ 2020 ክሳብ 2021 ዝዝርጋሕ ወፍሪ ምግራብ ኣሃዱታት ሲቪላዊ ድሕነት፣ ሰራዊት፣ ግዱሳት ዜጋታትን ውልቀ ገረብትን ከም ዝተሳተፉ መንግስቲ ኣልጀርያ ኣፍሊጡ ኣሎ። ብመሰረት ወጺኡ ዘሎ ውጥን ብጠቕላላ ልዕሊ 31,500,000 ኣግራብ ክትከል እዩ። ብዘይካዚ መንግስቲ ኣልጀርያ ባርዕ መሮር ንምክልኻል ዘኽእል ተረርቲ ሕግታት ከም ዝተኣታተዩ ኣፍሊጡ ዘሎ። ዝበዝሕ ካብቲ ሓደጋታት ባርዕ መሮር ደይ መደይ ኢልካ ዝተበገሰ ክኸውን ዘሎ ተኽእሎ ልዑል ምዃኑ ኣፈናዊ መርመራታት ከም ዝሕብር ዝጠቐሱ ሰብ መዚ ሲቪላዊ ድሕነት ኣልጀርያ፣ ብውሕዱ ክልተ ሰባት ከም ዝሞቱን ካልኦት ሓያሎ ከም ዝቖሰሉን ይገልጹ። በቲ ሓደጋታት ባርዕ መሮር ኣብ ልዕሊ 42,000 ሄክታር ዕንወት ምውራዱ ጸብጻባት መጥፋእቲ ሓዊ ኣልጀርያ ይሕብሩ። ከም መዛዘሚ ነዚ ሰዓት ዝተዳለወ ዜና፣ ለብዒ ኮሮና ቫይረስ ንምቁጽጻር ዝካየድ ዘሎ ጥዕናዊ ምርምራትን ዝተረኽበ ውጽኢትን ዝምልከት ካብ ማዕከን ዜና ሮይተርስ ዝረኸብናዮ ሓበሬታ ብመልክዕ ጸብጻብ ክነቕርበልኩም ኢና። ኣብርሃም ዓንደማርያም ኣዳልይዎ ኣሎ፣ ኣሮን ዓንዳይ ከቕርቦ እዩ። ኣብ ግዜ ህጻንነቶም ስሩዕ ክታበት ንፍዮ፣ ጽግዕን ሩቤላን ዝኣመሰሉ ተመሓላለፍቲ ሕማማት ዝወሰዱ ሰባት ብኮሮና ቫይረስ ብጽኑዕ ናይ ምሕማም ተኽእሎ ትሑት ምዃኑ ሓድሽ ጥዕናዊ መጽናዕቲ ኣረጋጊጹ። ነዞም ዝተጠቕሱ ሕማማት ንምክልኻል ኣብ ግዜ ህጻንነቶም ብግቡእ ኣብ ዝተኸትቡ ትሕቲ 42 ዓመት ዝዕድሚኦም ብኮቪድ-19 ዝተለኽፉን ሰባት ብዝተኻየደ ጥዕናዊ ምርምር ትሑት ምልክታት ኮሮና ቫይረስ ከም ዘርኣዩን ብጽኑዕ ክሓሙ ዘሎ ተኽእሎ ትሑት ኮይኑ ከም እተረኽበን ተገሊጹ። እዚ ሓድሽ ጥዕናዊ መጽናዕቲ ስለምንታይ እዩ መልከፍቲ ኮቪድ-19 ኣብ ህጻናት ትሑት ዝኸውን ንዝብል ሕቶ ብኸፊል ዝምልስ ምዃኑ ነቲ መጽናዕቲ ዘካየዱ ኣሜሪካውያን ተመራመርቲ ሓቢሮም። ኣብ ግዜ ህጻንነት ዝወሃብ ክታበታት ኣካላት ወዲ ሰብ ናይ ምክልኻል ሕማማት ዓቕሙ ንኸዕቢ ዝሕግዙ ስለ ዝኾነ፣ ብስሩዕ ዝተኸትቡ ህጻናት ሳዕቤናት ኮሮና ቫይረስ ንምብዳህ ዝለዓለ ዓቕሚ ከም ዘለዎም እዮም እቶም ተመራመርቲ ዝገልጹ። እዚ ከምዚ ኢሉ እንከሎ፣ ሽጋራ ዘትክኹ ሰባት ንመልከፍቲ ኮሮና ቫይረስ ዝያዳ ካልኦት ዝተቓልዑ ምዃኖም ኣብ ኣሜሪካ ዝተኻየደ ሓድሽ ጥዕናዊ መጽናዕቲ ኣረጋጊጹ። ዋህዮታት ናይ ሓደ ሽጋራ ዘትክኽ ሰብ ካብቲ ዘየትክኽ ብሰለስተ ዕጽፊ ብኮቪድ-19 ክጥቅዑ ተኽእሎ ከም ዘሎ ዘነጸረ እቲ ሓድሽ ጥዕናዊ መጽናዕቲ፣ ሽጋራ ዘትክኽ ሰብ ካብቲ ዘየትክኽ መዘንኡ ብኮሮና ቫይረስ ብጽኑዕ ናይ ምሕማም ተኽእሎ እውን ልዑል ምዃኑ የረድእ። እዚ ከምዚ ኢሉ እንከሎ፣ ብኮሮና ቫይረስ ድሕሪ ምልካፉ ብዝተገብረሉ ጽኑዕ ምክትታል ካብቲ ቫይረስ ነጻ ዝኾነ ሰብ ን6 ኣዋርሕ ካብቲ ቫይረስ ናይ ምክልኻል ብቕዓት ከም ዘጥሪ ኣብ ብሪጣንያ ዝርከቡ ተመራመርቲ ኣረጋጊጾም። እቶም ተመራመርቲ ኣብ ልዕሊ ካብ ኮቪድ-19 ዝሓወዩ ን30 ሳምንቲ ብዘካየድዎ ጽኑዕ ምክትታል ናብቲ መደምደምታ ክበጽሑ ከም ዝኸኣሉ እዮም ዝሕብሩ። እዚ ጥዕናዊ ምርምራት ዓለምና ነቲ ኣስታት 58 ሚልዮን ሰባት ለኺፉን ህይወት ልዕሊ 1.3 ሚልዮን ቀዚፉን ዝርከብ ለብዒ ኮሮና ቫይረስ ንኽትብድህ ልዑል ደገፍ ከም ዘለዎ ክኢላታት እቲ ዓውዲ ይገልጹ። ዝኸበርኩም ተዓዘብትን ሎሚ ምሸት ዝተዳለወ ዜና ተፈጺሙ። ብምክትታልኩም ነመስግን። ብሩኽ ለይቲ።